عزو سلامتنا تقبلوا نايزا چانلنا تعزبتي كميلكم تصنحوا نزو وان زبلنايم زيناتات حزلكم قريبا لكم نمكتاركم بخبر عندهم كبرات سماعتي بركز بلو وانا وحبريتاتات نا يوتيوب چانلنا متصعنو اقدم ملقتي دما نوتيفيكيشن منتان كبصحكم زيناتات بوانو تكتاتلو نزا نا يوتيوب چانل سبسكرايب بمقبر نا يدول ملكت مطوا ايترسعو ኤርትራ ባህላዊ ቅርስታት ምዕቃብ ኣብ ዓለም ለኸ መዝገብ ምስፋን ዝሰርሕ ከምዘላ ዩኔስኮ ሓቢሩ አዲስ አበባ መንግስት ፌደራል ኣብ ትግራይ ግቡእ ክዋፃእ ዝፅውዕ ሰልፊ ክካየድ እዩ ኣሜሪካ ሓድሽ ማዕበላዊ መጥቃዕቲ ፈፂማ ኢራን ሲቪላዊ መሰረት ልምዓት ዕላማ ኮይኑ ክትብል ገሊፃ ምምሕዳር ትራምፕ ወፃእተኛታት ተማሃሮ ዝዋብ ሕጊ ቪዛ ከተርር ገይሩሎ ኢራቅ ድሮን ኣብ ልዕሊ ታንክራ ድሕሪ ምውዳቑ ስራሕ ወደብ ይቕፅል ከም ዘሎ ገሊፃ ዝኸበርኩም ተኸታተልትና እዝን ካልእን በዝርዝር ሕዘልኩም ከቕርበ ሰናይ ጻንሒት ኣሜሪካ ንሻድሻይ ተኸታተል ለይቲ ኣብ ልዕሊ ኢራን ሓድሽ ማዕበላዊ መጥቃዕቲ ከም ዝፈጸመት ሰራዊት ሃገር ኣፍሊጡ ዋሽንግተን ቴህራንን ንመጻበዪ ሆርሙዝ ንምቁጻር ኣብ ዝዋግኣሉ ዘለዋ እዋን ሴቲኮም ነዚ ወግዓ መግለጺ ገይርዎ ዘሎ ማእከላይ እዚ ኣሜሪካ ሴቲኮም እቶም መጥቃዕትታት ንወታደራዊ ዓቕሚ ኢራን ዝያዳ ንምድኻም ዝዓለሙ ከም ዝኾኑ ገሊጹ መራኸብቲ ሓፋሽ ኢራን ኣሜሪካ ንድልላትን ጣብያትን ባቡር መዕርፎ ነፈርትን ሓዊሱ ኣብ ሲቪላዊ መሰረት ልምዓት መጥቃዕቲ ከም ዝፈጸመ ጸብጺባን ቢቢሲ ኣብ ዞባ ሄርሙዝጋን ካብ ባንደር ዓባስ ንኣንፈት ምዕራብ ኣብ ዝርከብ ድልድል መጥቃዕቲ ከም ተፈጸመ ኣረጋጊጹ ብተወሳኺ ሚሳይላት ኣሜሪካ ኣብ ጥቓ ቀሽም ባንደር ዓባስን ኩሽማን ዕላማ ገይሮም ኣለዉ ሴቲኮም ከም ዝገለጾ ጀታት ድሮናትን መራኸብን ኣብ ልዕሊ ጣብያታት ክትትል ገማግም ባሕርን ኣየርን መሰረት ልምዓት ወታደራዊ ሎጂስቲክን ናይ ባሕሪ ዓመታት ኢራን መጥቃዕቲ ፈጺመን ኣብ መፈለምታት ሶሙዚ ዶናልድ ትራምፕ ኢራን ናብ ዘተ እንተደኣ ዘይተመሊሳ ንድልድላትን መምንጨው ፀዓትን ከም ዝድብድብ ተዛሪቡ ነይሩ እዩ ኢራን ዋሽንግተን ኣብ መዕርፎ ነፈርቲ ጣብያ ባቡርን 5 ድልድላት መጥቃዕቲ ከም ዝፈጸመት ብምኽሳስ ኣብ ኩዌት ባህሬንን ኣብ ልዕሊ ዝርከቡ ወታደራዊ መሰረት ልምዓት ኣሜሪካ መጥቃዕቲ ከም ዝፈጸመት ገሊፃ መንግስቲ ማዕከና ዜና ኢራን 7 ሰባት ብመጥቃዕቲ ኣሜሪካ ከም ዝተቐትሉ ጸብጺበን ሴቲኮም ነዚ ኣብ መጻበዪ ሆርሙዝ ዝተነበረ ሓድሽ ዕፅዋን ኣብ ዝፍጸመሉ ወታደራዊ ሓይሊ ኣሜሪካ ናብ ሓንቲ መርከብ ጽዕነት ነዳዲ ብምድያብ 3 መራኸብ ንግዲ ኣንፈተን ክቕይራ ኣዚዞም ዋይት ሃውስ ትራምፕ ሕጂ እውን ምስ ኢራን ዝግበር ዘተታት ድሉው ምዃኑ ገሊጹ ኣሎ እዚ ከምዚ ኢሉ እንከሎ ትራምፕ ኢራን ንኣሜሪካዊ ዶና ካራሪ ከም ዝፈትሐት ገሊጹ ሰመዚ ፍትሒ ኢራን ግን ዝኾነ ተፈትሐ ኾነ ዝተለወጠ ኣሜሪካዊ ትእሱር ከም ዘየለ ሓቢሮም ኣለዉ ብተወሳኺ ኢራን ኣሜሪካ ኣብ መመንጨዊ ሓይሊ ኤሌክትሪክ መወዳእታ መሰለጥያታት መጥቃዕቲ እንተፈጺማ ሕቲ የመን ንባሕሪ መተሓላለፊ ባቢኤል መንደብ ከዓጽዎ ትእዛዝ ኣመሓላሊፉ እዚ ተኣፋፋ ሓበሬታ እዚ ብመገናኛ ብዙሃንን ከም ሮይተርስ ዝተረጋገፀ ኮይኑ ኣብ መንጎ ቴህራንን ዋሽንግተንን ዘሎ ወታደራዊ ናብ ዝለዓለ ደረጃ ከም ዝደየበ ዘርኢ እዩ ቀንዲ ጠንቂ ናይዚ ጉዳይ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ መመንጨዊ ኤሌክትሪክ መሰላጥያታት ኢራን መጥቃዕቲ ክፍጽም ከም ዝኽእል ድሕሪ ምፍካሩ ኢራን ነዚ ከም ግብረ መልሲ መሳርሒ ክትጥቀመሉ ወሲና ዘላ እጡኣተቲ ኣብ ባቢኤል መንደብ ዝዓለሙ ድሮናት ሚሳይላትን ኣብ ጎቦታት ሓንቲ ካብተን ዓበይቲ ወደባት የመን ዝኾነት ሑዴይዳን መሽመጥ ዓደንን ኣዋፊሮም ምድልዋቶም ዛዚሞም ኣለዉ ቁፅፅር ትውሳነ እቲ መጥቃዕቲ መዓስ ከም ጅምር ከም ዘለዎ ዝውስኑ ኣብ የመን ዝርከቡ ላዕለዎት ኣዘዝቲ ሰራዊት እስላማዊ ሰውራ ኢራን እዮም ስትሬት ሆርሙዝ ድሮ ብኢራን ተዓፅዩ ስለ ዝርከብ ባቢኤል መንደብ እውን እንተተዓፅዩ ዓለማዊ ነዳዲ ቅልውላው ክውስኽ ይኽእል እዩ سعود عرب 7% ፀዓታ ብወደብ ያምቡል ኣቢላ ናብ ቀይሕ ባሕሪ ከተመሓላለፍ ስለ ፀንሐት እሱጉምቲ እዚ ንዕዳጋ ነዳዲ ዓለም ስግኣት ኮይኑ ክቕፅል እዩ እዚ ሓድሽ ወጥ ዝተወልዐ ቅድሚ ወርሒ ተፈሪሙ ዝነበረ ተሰባሪ ናይ ምቁራፅ ተኽሲ ስምምዕ ምፍሳሉ ስዒብ እዩ ፕሬዚደንት ኣሜሪካ ዶናልድ ትራምፕ ንኢራን ፅቡቅ ክትመልስ ወይ ድማ ዝኸፍአ ወታደራዊ ስጉምቲ ከም ፅበያ ኣጠንቂቑ ነይሩ እዩ ኣዲስ አበባ መንግስቲ ፌደራል ኣብ ትግራይ ግቡእ ክዋፃእ ዝፅውዕ ሰልፊ ክካየድ እዩ ኣብዚ መጽእ ቀዳም ኣብ ርእሰ ከተማ ኣዲስ አበባ ክግበር ተወጢኑ ዘሎ ሰላማዊ ሰልፊ ጀነራል ጻድቃን ብዝርከቦም ፖለቲከኛታት ትግራይ ዝተመስረተ ቤት ምኽሪ ዝወደበ እዩ ኣብ ትግራይ ይፍጸማሎ ዝበሃል ዘሎ ወታደራዊ ኣስገዳት መናእሰይ ዝቃወምን ካብ መንግስቲ ፌደራል ኣብ ጉዳይ ክልል ግቡእ ንኽዋፃእ ዝሓትት ምዃኑ ገለ ካብቶም ወደብቲ ንቢቢሲ ገሊፆም ኣብ ትግራይ ስልጣን ሒዙ ዘሎ ውድብ ሕወሓት ብወገኑ እቲ ሰላማዊ ሰልፊ ኣንጻር ብሄራዊ ረብሓታት ፍትሓውን ቃልስን ህዝቢ ትግራይ ዝቐንዐ እዩ ብምባል ተቃዊምዎ ኣሎ ነቲ ሰልፊ ዘዳሉ ዘሎ ምትእኻብ ኣብ ዝሓለፈ ወርሒ ግንቦት ቤት ምኽሪ ሰላምን ለውጥን ብዝብል ዝተመስረተ ኣካል ኮይኑ ኣብ ትግራይ ለውጢ ክልላዊ መንግስታውን ንምምጻእ ዝሰርሕን መስራሕቲ ስግግር ንምምቻእን ከም ዝንቀሳቐስ ይገልጽ እቲ ቤት ምኽሪ ኣብ ውሽጢ ኣባላት ሰልፊ ሕወሓት ዝነበሩን ካልኦት ፖለቲካዊ ሓይልታት ትግራይን ዝሓዘ እዩ
ኣብቲ ቤት ምክሪ ዝርከቡ ዝተፈላለዩ ኮሚቴታት ብጀነራል ጻድቃን ገብረትንሳኤ ከም ዝምርሑ ዝግለጽ ኮይኑ ፕረዚደንት ግዝያዊ ምምሕዳር ትግራይ ነበር ኣማኻሪ ቀዳማይ ሚኒስተር ኣብ ጉዳይ ምብራቕ ኣፍሪቃን ኣቶ ጌታቸው ረዳ ኣባልቲ ቤት ምክሪ እዩ። ፓርቲ ወለዶ ትግራይ ዓረና ዲሞክራስን ልኡላውነትን ከምኡውን ፓርቲ ሰብዓ እንድርታን ኣካል ናይቲ ውድብ ምዃኖም እዩ ዝፍለጥ። ህወሓት ማለ ኣብ ዝሃቦ መግለጺ እቲ ተላኣኽትን ደገፍትን መንግስቲ ፈደራል ብዝበሎም ተጋሩ ዝካየድ ዘሎ ሰልፊ ኣንጻር ረብሓንቲ ፍትሓውን ቃልሲ ህዝቢ ትግራይ ተሃቂኑ ዘሎ ሰልፊ ብትርጉም ናይቲ ትግራይ ባጀት መድሃኒት ነዳዲ ከይለኣኽ ኢሉ እዚ እውን ህዝቢ ሰፊሕ ዝዓቆረ ገንዘብ ከይጥቀም ዝገብር ምዃኑ ነቒፉ። ኮሚሽን ሰብኣዊ መሰላት ኢትዮጵያ ከምኡውን ዓለም ለኻዊ ተሓለቕቲ ሰብኣዊ መሰላት ሂውማን ራይትስ ዎች ኣብ ዘውፅዎ መግለፂታት ኣብ ተኸልል ዝካየድ ዘሎ ጉድ ወታደራዊ ምልመላ ደው ክብል ተማሓፂኖም ምንባሮም ይዝከር። ኣብ ወንበር ፓርቲ ሰብዓ እንድርታ ኣተሓባባሪ ሜድያ ርክባትን ህዝብን ኣቶ ከበደ ኣሰፋ ሎሚ ንቢቢሲ ኣብ ዝሃቦ ቃል እቲ ጽባሕ ቀዳም ኣብ ዝካየድ ሰላማዊ ሰልፊ ክልተ ዕላማታት ከም ዘለዎ ተዛሪቡ። ብቐዳምነት እቲ ኣብ ክልል ካብ ቀረባ ሰሙናት ሒዙ ይፍጸማሎ ዝበሃል ጉዱድ ወታደራዊ ግፋ ምቋም ምዃኑ ዝጠቅስ እዩ። ኣቶ ከበደ ኣብ ትግራይ ዝርከቡ ሓይሊ ንተጋሩ መዓልታዊ ገፍፍ ንሞትን ስቃይን ክቃልዑ ይገብር ኣሎ ክብል ዝኸሰሰ ኮይኑ ህዝቢ ትግራይ ንምዕፋን ዝወፅእ ኣዋጅ እውን ኣሎ ክብል ተዛሪቡ። ላዕለዎት ኣመራርሓ ህወሓት ኣብ ዝሃብዎ መግለፂታት ግን እቲ ክልል ብሄራዊ ሓደጋ ኣጋጢሞ ከም ዘሎ ብምግላጽ ኣብ ፍቓድ ተመርኮሰ ምልመላ መንእሰያት ክካየድ መምርሒ ከም ዘውረዱ ይምግቱ። እዚ ኣዋጅ ህልውናን ድሕነትን ህዝቢ ትግራይ ንምርጋጥ ብዝብል ዝወፀ ኮይኑ ህወሓት ነቲ ብቀዳማይ ሚኒስተር ዕምሪ ስልጣኑ ዝተናውሐ ፕረዚደንት ግዝያዊ ምሕዳር ዝነበረ ሌተና ጀነራል ታደሰ ወረደ ብምእላይ ናብ ስልጣን ተመልሳ ህወሓት ናብ ስርሑ ክምለስ ዝገበሮ ቅድሚ 6 ዓመት ብዝተኻየደ መረፃ ዝቆመ ቤት ምክሪ ኣጽዲቑ እዩ። እቲ ቀዳም ክካየድ ዝተወጠነ ሰልፊ እዞም ጉዳያት ንምኩናንን ማሕበረሰብ ዓለም ንምፍላጥን ዝዓለመ ምዃኑ እቶም ወደብቲ ሓቢሮም ዘለው። ብተወሳኺ ነዚ ኩነታት ብስቕታ ዝዕዘቦ ዘሎ ዝበሃል ዘሎ መንግስቲ ፈደራል ኣቓልቦ ንኸገብረሉ ፀቕጢ ክፈጥር ትፅቢት ይግበረሉ። ኤርትራ ነቲ ብወለዶታት ክሰሃገድ ፀንሐ ዘይጭበት ባህላዊ ቅርስታት ንምዕቃብን ኣብ ዓለም ለኻዊ መዝገብ ንምስፋር ዘኽእል ሃገራዊ ዓቕማ ንምዕባይን ትሰርሕ ከም ዘላ መርበብ ሓበሬታ ትካላት ትምህርቲ ሳይንስን ባህልን ሕቡራት ሃገራት ዩኔስኮ ሓቢሩ። ብመሰረት ፀብፀባት እቲ መርበብ ሓበሬታ ኣብ መላእ ኤርትራ ምድላው ገዓት ካብ ተራ ምግብን ላዕሊ ምልክት ሕብረትን ስኒትን ትሽዓተ ብሄራዊ ሃገር እዩ። ኣባላት ስድራ ቤት ኣብ ዙርያ እቲ ገዓት ተኣኪቦም ወለዶታት ሰገር ኣገባብ ኣጋዓታን ዛንታታትን ክለዋወጡ እዚ ባህላዊ ፍጻመ ነቲ ኣብ ሃገር ዘሎ ጽኑዕ ማሕበራዊ ጥምረት ዘንጸባርቕ ምዃኑ ወሲኹ ይገልጽ። ነዚ መንነት ሕብረትን ዘጠናኽር ባህላዊ ልምድታት ንምዕቃብ ትካል ትምህርትን ሳይንስን ባህልን ሕቡራት ሃገራት ምስ ኮሚሽን ባህልን ስፖርትን ኤርትራ ብምትሕባር ካብ 6 ክሳብ 7 ሓምለ 2026 ኣብ ኣስመራ ዓውደ መጽናዕቲ ኣዳልዩ። ኣብዚ መደብ እዚ 45 ሰብ ሞያ ሓድግታትን ተመራመርቲ ላዕለዎት ሓለፍቲ መንግስትን ተሳቲፎም እቲ ስልጠና እቲ ዩኔስኮ ኣብ 2003 ዘውፅኦ ውዕል ዕቀባ ዘይጭበጥ ባህላዊ ቅርሲ ንምትግባር ዝዓለመ ኮይኑ ብመንግስቲ ጃፓን ዝተረኽበ ፋይናንሳዊ ደገፍ ዝተዳለወ እዩ። እቶም ኣብ ኩለን ዞባታት ሃገር ተወኪሎም ዝተዋፅኡ ሰባት ነቲ ውዕል ኣብ 2003 ኣብ ግሪ ንምውዓል ዘኽእል ናይ መጀመርታ ግብራዊ ተመክሮ ቀሲሞም ተሳተፍቲ ነቲ ኣብ ኤርትራ ፍቱው ዝኾነ መግቢ ገዓት ከም ኣብነታዊ መጽናዕቲ ብምውሳድ ነቲ ምስኡ ተተሓሒዙ ዘሎ ልምድን ክእለትን ብኸመይ ከም ዝሰነድዎ ከም ተምሃሩ እቲ መርበብ ሓበሬታ ገሊጹ። ብተወሳኺ ሓደ ባህላዊ ቅርሲ ኣብ ዓለም ለኻዊ ዝርዝር ዩኔስኮ ንምምዝጋብ ዘድሊ ሰነዳት ብኸመይ ከም ዝዳሎን ኣብቲ መስርሕ ተሳትፎ ሕብረተሰብ ዘለዎ ወሳነ ግደ ብዝርዝር ተመልኪቶም ኤርትራ ነቲ ብኣካል ዝድህሰስን ዘይድህሰስን ቅርስታት ንምዕቃብ ኣብ እትገብሮ ዘላ ጉዕዞ ኣብ ሓምለ 2017 ከተማ ኣስመራ ኣብ ዝርከብ ዓለም ለኻዊ ቅርሲ ዩኔስኮ ክትምዝገብ ምኽኣላ ዝዝከር እዩ። ኣስመራ ሞደርኒስት ኣፍሪቃዊት ከተማ ብዝብል ስያመ ዝተመዝገበት እዛ ከተማ ብሰንኪ ኣብ ውሽጣ ዝርከብ ብሉፅ ስነ ህንፃዊ ቅድያ ዓለም ለኻዊ ተፈላጥነት ረኺባ። እቲ ክሳብ ሕጂ ኣብ ኤርትራ ዝተመዝገበ ዝዓበየ ቅርሲ ኣብ ህንፃታት ትልሚ ከተማ ዘተኮረ ኮይኑ እዚ ሕጂ ዝካየድ ዘሎ ፃዕሪ ግና ናብቲ ዘይጭበት ባህላዊ ቅርሲ ዘድሃበ እዩ። እዚ ድማ ከም ገዓት ዝኣመሰሉ መግብታትን ሙዚቃታት ፅውፅዋያትን ካልኦት ማሕበራዊ ክብርታት ንምዕቃብ ዝዓለመ ኮይኑ ኤርትራ ኣብዚ ዓውዲ እዚ ኣእማን ንምዕባይ እትወስዶ ዘላ ስጉምቲ ወሳኒ ምዕራፍ እዩ። ኮሚሽነር ኮሚሽን ባህልን ስፖርትን ኣቶ ዘመደ ተኽለ ነዚ ዓውዲ መጽናዕቲ ኣብ ዝኸፈተሉ እዋን እቲ ብሂወት ዘሎ ባህላዊ ቅርሲ ኣብ ታሪክ ናጽነትን ህንፀትን ሃገር ኤርትራ ዓቢ ግደ ከም ዘለዎ ኣገንዚቡ። ኣምባሳደር ጃፓን ኣብ ኤርትራ ሂደኦኪ ማትሱኦ ብወገኑ ኤርትራ ዘለዎ ሃብታም ባህሊ ብምጓስ ጃፓን ምስ ዩኔስኮ ብምትሕባር ነዚ ቅርሲ እዚ ንምዕቃብ ንመጻኢ ወለዶታት ንምስጋርን እተበርክቶ ደገፍ ከም እትቕጽል ኣረጋጊጹ። ምምሕዳር ፕረዚደንት ኣሜሪካ ዶናልድ ትራምፕ ንወጻእተኛታት ተምሃሮ ዝያዳ ጽኑዕ ሕጊ ቪዛ ንምትግባር ኣብ ናይ መወዳእታ ውሳነ ከም ዝበጽሐ ኣፍሊጡ። እቲ ውሳነ ተምሃሮ ብዘይ ፍቓድ ፈደራላዊ ንልዕሊ 4 ዓመት ኣብ ኣሜሪካ ከይጸንሑ እገዳ ዝገብርን ካልኦት ጽኑዕ ስጉምታት ዘጠቓልልን እዩ። ዩኒቨርሲታት ኣብ ምቕያር ወይ እውን ናይ ትምህርቲ ኮርሳት ንምቕያር እገዳታት ከም ዝገብር እውን ይንገር።
በዚ ሕጂ ዘሎ ስርዓት ላዕለዋይ ትምህርቲ ቪዛ ናይ ምንዋሕ ስልጣን ኣለወን እቲ ፖሊሲ ዝመጽእ ወርሒ መስከረም ተግባራዊ ክኸውን እዩ ክፍሊ ድሕነት ሃገር ኣሜሪካ ኣብ ዘውፅኦ መግለጺ ንምዛም ቪዛ ዝብድህን መምርሒ ድሕረ ባይታን ብምትግባር ሃገራዊ ድሕነት ክሕይል ኢሉ ሃገራዊ ፌደሬሽን መምህራን ግን ነቲ ውሳነ ተዛብዕን ዘየድልን ክብል ገሊጽዎ በዚ ሕጂ ዘሎ ስርዓት ኤፍ1ን ጄ1ን ወጻእተኛታት ተምሃሮ ክሳብ ቪዛ ትምህርቶም ዝውድኡ ኣብ ኣሜሪካ ክጸንሑ ይፍቀደሎም ይኹን እምበር ተምሃሮ ኣብ ኣሜሪካ ክጸንሑ ዝኽእሉ ግዜ ገደብ ክህልዎ እዩ ንዓሰርተታት ዓመታት ካብ ሃገራት ወጻኢ ዝመጹ ተምሃሮ ብዘይ ዝኾነ ይኹን ናይ ገደብ ናብ ኣሜሪካ ክመጹ ጸኒሖም እዮም ብኣሽሓ ዝቑጸሩ ሰባት ትምህርቶም እናቐጸሉ ኣብ ኣሜሪካ ብምጽናሕ ነቲ ስርዓት ኢሚግሬሽን ክምዝምዙ ጸኒሖም ክብል ጸሓፊ ድሕነት ሃገር ኣሜሪካ ማርክ ዌይን ሙለር ገሊጹ ኢራቅ ድሮናት ኣብ ልዕሊ ታንከራት ድሕሪ ምውዳቕ ስራሓት ወደብ ይቕጽል ከም ዘሎ ገሊጻ ሰበስልጣን ኢራቅ ነቲ ኣብ ልዕሊ ሓንቲ ታንከር ዝወደቐ ዘይተነጸረ ነገር ይምርምሩ ከም ዘለውን ስራሓት ጽዕነት ድፍድፍ ዘይትን ንጥፈታት ወደብን ከም ዝቕጽል ሰመዘይ ኢራቅ ትማል 16 ሐምለ ገሊጾም በዓል መዚ ወደባት ኢራቅ ሓንቲ ድሮን ሰብ ኣልቦ ነፋሪት ካብ ደረት ወደባት ኢራቅ ወጻኢ ኣብ ልዕሊ ሓንቲ ታንከር ወዲቓ እንተኾነ ነቲ ዘጋጠመ ሓደጋ ስዒቡ ድማ ስራሓት ምውራድን ምጽዓንን ብዘይ ዝኾነ ምቁራጽ ይቕጽል ከም ዘሎ ጠቒሱ ብተወሳኺ ሚኒስተር ዘይቲ ኢራቅ ካብ ደቡባዊ ወደባት ሃገር ዝግበር ጽዕነት ድፍድፍ ዘይቲ ይቕጽል ከም ዘሎ ዝኾነ ይኹን ምቁራጽ ከም ዘየለን ብምግላጽ ጸብጻባት እቲ ኤጀንሲ መራኸብቲ ብዙሓን ዓቢሩ እቲ ሚኒስተር ኣብ ልዕሊ ሓንቲ ታንከር ዘጋጠመ ምውዳቕ ዘይተፈልጠ ነገር የጻሪ ከም ዘሎ ብምግላጹ እቲ ማዕከናት ዜና ወሲኹ ሕብር ብዛዕባ ታንከር እቲ ፍጻመ ዘጋጠመሉ ቦታ ወይ ድማ ዝኾነ ጉድኣት ዝኾነ ሰብኣዊ ክሳራታት ተጋጢሙ ዝገልጽ ዝርዝር ሓበሬታ ዛጊት ኣይተዋሃበን ዘሎ ኣሳት 1,000 ሱዳናውያን ካብ ግብጺ ናብ ሃገሮም ተመሊሶም ኣብ ግብጺ ካብ ዝርከብ ሱዳናውያን ስደተኛታት ተወሰኽቲ ኣሳት 1,000 ስደተኛታት ብዒሳ መካይን በወለንተኖም ናብ ሃገሮም ከም ተመልሱ ኮሚቴ ተኸባቢ ብ16 ሐምለ ኣፍሊጡ ተመለስቲ ሱዳናውያን ስደተኛታት ጻዕና መካይን ብዋና ሰክሬታርያን ባይቶ ዘካት ሱዳን ኣብ ዝተዳለወ ጉዕዞ መገሻ ካብ ማእከል ካይሮ ኣውራጃ ዓብደን ከም ተበገሳ መንግስታዊ ማዕከናት ዜና ሱዳን ዓቢሩ ኩሉ ሱዳናውን ኣብ ዓዱ ክሳብ ዝምለስ እቲ መስርሕ ስርሒታት ምምላስ ክቕጽል ይኽብር ሪፖርተር ናይቲ ሲቪላዊ ሰብኣዊ ተበግሶ ዝኾነ ኮሚቴ ተስፋን ንወለንታዊ ምምላስ ሱዳናውያን ሓሰን ካሊድ ገሊጹ ካሊድ ብፍላይ ኣብ ተምሃሮ ዩኒቨርሲቲ ኣብ ወለንታዊ ምምላስ መደባት ልዑል ተሳትፎ ከም ዘሎ ዓቢሩ ኮሚቴ ምውሳኽ ነቶም ምስቶም ሓድሽ ተመልሱ ሱዳናውያን ኣብ ዝወርሒ እዚ ካብ ግብጺ ናብ ሱዳን ተመልሱ ሱዳናውያን ናብ 3800 ከም ዝበጽሐ ገሊጹ ኣብ ሚያዝያ 2023 ኣብ መንጎ ሰራዊት ሱዳን ሓይልታት ቁልጡፍ ደገፍን ኩናት ካብ ዝጅመር እንድሓር ልዕሊ 1.2 ሚልዮን ሱዳናውያን ናብ ግብጺ ከም ዝሃደሙ ጸብጸባት ኣገልግሎት ዜና ኣናዳሉ ይሕብር ኣሳት 5 ሚልዮን ሱዳናውያን ቅድሚ ኩናት ኣብ ግብጺ ይነብሩ ብምንባሮም ካብቲ ውግእ ዝሃደሙ ሰባት ናብ ግብጺ ክስደዱ ምኽንያት ይኾኖም ነይሩ ኣብ መወዳእታ 2025 ኣሳት 428,676 ሰባት ብወለንትኖም ናብ ሱዳን ከም ተመልሱ ሰበስልጣን ሱዳን ዝተገልጸ ኣሃዛት ትሕብር ክቡራት ተዓዘብትና ናይ ሎሚ ነበረ መደባትና ነዚ መስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ትገብሩ በኽብሪ ዕድም ሰሰናይ